ፍርሃት ልቢ። ቅድሚ ኣዳም ምፍራዱ ናብዛ ምድሪ ኣብ ሰማይ ነይሩ ተቐሚጡ ብኽብሪ። ሄዋን እውን ፈጢሩሉ ካብ መሰናግልኡ ብጸይቱ ክትከውን ጽላል ናይ ህይወቱ። ኣዳም ግን ሰዲዑ ውዕለቱ ረሲዑ ካብ ቃል ናይ ፈጣሪ ቃል ሄዋን ሰሚዑ። ካብታ ዕጸ በለስ እውን ክበልዕ ጀሚሩ። ሽዑ እዩ ፈሊጡ መንፈስ ናይ ነብሱ ከም ዝሃደመ፣ ንሕፍረቱ ዝኸድን ዓለባ ክዳን ከም ዘይተኸደነ። ዋላ ተተሓብአ ብጸግዒ ናይቲ እምኒ፣ ፍጹም ግን ክኽወል ኣይከኣለን ካብ ዓይኒ ፈጣሪ። ገበኑ ኣሚኑ ፍርዲ ኣምላኽ ምስ ተቐበለ፣ ጽዒሩ ክነብር ናብ ምድሪ ተሰደ። ዘርኢ ኣዳም በዚሑ ወለዶታት ወሲኹ። ክፋእ ወዲ ሰብ እውን መመሊሱ ሳዕሪሩ። ኣይጸንሐን ሽዑ ኣብቲ ሕማቕ ወለዶ ቃኤል ንኣቤል ሓዉ ብሰንኪ ቅንኢ ቀተሎ። ካብኡ ጀሚሩ እዩ ክሳብ እዛ ዕለተ ሎሚ ቅትለት ወረ ቅትለት ትናወጽ ዘላ እዛ ምድሪ። ኣታ ናይ ዝሓለፈስ ገለ ምኾነ፣ ናይ ሎሚ ደኣ ኣስደሚምኒ ኣነ። እዝግዮ እዩ ዘብል ሕማቕ እዩ ዘመኑ። ውሉድ ምስ ወላዲ እናተጠላለሙ ፈቐዶ ቤት ፍርዲ ክከሓሱ እንዳወዓሉ። ኣየ ኣታ ኣለዉ እውን ሰብ ኪዳን ፍረ ኣልቦ ዝኾኑ ቃል ኪዳኖም ክጸንዕ ኣብ ቤት ኣምላኽ ዝመሓሉ። ኣይ ሰሙን ኣይ ሳልስቲ ንፍትሕ ዝህንደዱ ብነፍሶም እምበር ብውሉዶም ዘይሓስቡ። በቃ ብነብሰ ፍትወት ንነብሶም ዝጥብሩ ብግዝያዊ ዕግበት ኪዳኖም ዘርክሱ። ዕሸላት ደቆም ንዝኽትምና ተዳሪጎም ድምብርጽ ዘይብሎም ንብዓት ናይ ውላዶም። ህጻናት ክነሶም ብዙሕ ራእይ ዘለዎም ራእዮም ጸልሚቱ ብጽምዋ ተዓብሊሎም። ሕቕፎ ወለደንቶም ነጊፍዎም ብሕቕፎ ክዓብዩ ተገዲዶም። ገለ እውን ኣለዉ፣ ገለ እውን ኣለዉ ዕድሎም ዝመረረ ከም ዝተባላሸወ ኮሚደረ ናብ ጓሓፍ ዝድርበ። ካብ ግዜ ህጻንነቶም ዝወጹ ንደገ ብቁርን ኣስሓይታን ነብሶም ዝኸርደደ። ነዛ ሰለም ዘብሉላ ጽላል ቤት ዝስእኑ ኣብ ፈቐዶ ማርሻበዲ ተደርብዮም ዝሓድሩ። ዝኣሊ ዘይብሎም ዝሓትት ደሃዮም ስቓይ ኣብ ርእሲ ስቓይ ዝደጋገም ህይወቶም። በቃ ለውጢ ብዘይብሉ ዝውዳእ ዕድሚኦም ዝወለደቶም ማህፀን ዘማርሩ መሪሮም። ዝስገር ሰጊሮም ክንዲ ሰብ ምስ ኣኸሉ ከም ሰቦም ክኾኑ ክፈርዩ ክወልዱ። ዘይተላሕሰ ግን ከኣ ዘይተመልሰ ኣሎ ዝተደጎለ ኣብ ልቦም። ብሰንኪ ምፍልላይ ጠንቂ ስድራ ቤቶም ፍርሓት ዘሕድረሎም ዝኽትምና ህይወቶም። ከመይ ኢሎም ከ ክውስኑ ንሓዳር ንፍረ ንዝኽትምና፣ ዝኽትምና ናይ ህይወቶም ኣብዚ ዓይኖም እናተቐጀለ። ኣብኦም ከይድገም ፍርሓቶም ዝዳየደ ንበይኖም ዝነብሩ ከም መሓዩር ዝተፈርደ። ስለዚ ንሕሰብ ኣውሪድና ኣደይብና ቆልዓ ተወሊድና ፍረ ብርኪ ዝኾነና ንስቓይ ኣይንፍረዶ በሰላ ከሕድር ኣብ ልቡ ፍቕሪ ንመግቦ ራእዩ ከማዕዱ ብዘይ ፍርሓት ክነብራ ነዛ ዕሸል ዕድሚኡ። በቃ ጽባሕ ኣቦ ክኸውን ከምቶም መዛንኡ ብፍቕሪ ከዕብዮም ነቶም ዕሸላት ደቁ። እወ ኣይንፍረዶም ንስቓይ ጽባሕ ኣቦ ክኾኑ ከምቶም መዛንኦም ብፍቕሪ ከዕብይዎም ነቶም ዝወልድዎም ዕሸላት ደቆም። የቐንየለይ። ቸኑ ምስጢር ጽባሕ ካብ ስዊዘርላንድ።